ስዮማይ፣ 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 ኣብ በልክሕመይ። መርቑ ዓጠንቲ ደብሪ፣ ደባላይ ተቐበል ብዕሊ። ዕምባባ ንጸጋ ሰብ ሕድሪ፣ ዕልል በላሉ ንኽብሪ። ግርማኹም እዩ ፈደሐን ኢኹም፣ ተቐበልዎ ቅርዓት ወጺኹም። ዘንጊ ብሩረይ ጥይት ዝናረይ፣ ሓርነት ለቢሱ ርባ ክራን ሃገረይ፣ ርባ ክራን ሃገረይ። ዘንጊ ብሩረይ ጥይት ዝናረይ፣ ሓሩ ተሰሊሙ። ሓወሰደ ናታር ሓወሰደ። ሓወሰደ ናታ በዓል ስረ። ኣብሪካዮ ጸላም ዝነበረ፣ ኣጽጊብካዮ ጥሜት ዝሓደረ፣ ከዲንካዮ ዝባኑ ዝቖረረ፣ ኣጢልካዮ ጽምኢ ዝሓረረ። ኣንታ ዋልታ ህዝቢ ወፈደሕነይ፣ ድሕሪት ነይምለስ ምስ ጸነነይ። ሕጂ መለስ፣ ሕጂ መለስ ቅልጽሙ ዛመነይ። ሕጂ መለስ ካብ ዝኣመነ። ኣብ ልዕለይ ጨዋና ሲለይ ጸባ ብጀክኡስ የለን በረኻ። ዝኸበርኩም ተኸታተልቲ፣ ከም መቐጸልታ ናይቲ ብምኽንያት 27 ዓመት ነቕርቦ ዘለና ፍሉይ መደባት፣ ፍሉይ ድምቀት ዝህባ ዝነበራ ተዘከርቲ ደርፍታት ብዝምልከት ኢና ኣብዚ ሰዓት እዚ ኣብ ባህላዊ ጉዳያት ህግደፍ ዳይሬክተር ጨንፈር ምርምርን ስነዳን ንኣቶ መኮነን ኪዳነ ሻባይ ከዕልለና ዓዲምናዮ ዘለና። ብስም ተኸታተልቲ ነመስግን። የቐንየለይ። ኣነ እውን ዝቐርበለይ ዕድመ የመስግን። እዘን ኣቐድም ኣቢልና ክንሰምዐን ዝጸናሕና ደርፍታትን ካልኦትን ነቲ ቅንያት ናይ ናጽነት ዘድምቓ ዝነበራ ተዘከርትን ዘይምነዋን ደርፍታት እየን። እዚ ደርፍታት እዚ ብኸመይ ይስነድ ነይሩ? ብፍላይ ኣብቲ እዋን ናጽነት ምስቲ ዝነበረ ሓጎስ ክትዝክሮ ከለኻ እንታይ ቅጅል ይብለካ? ኣብ 1990 ድሕሪ ፈንቅል ናጽነት ኣብ ቀረባ እዋን ናጽነት ክትመጽእ ምዃና ኩሉ ህዝቢ ተጋዳላይ ዝርድኦ ዝነበረ እዩ። ሽዑ ከምቲ ንዝክሮ ዋላ ዋና ጸሓፊ ናጽነት ናይ ኣዋርሕ ሕቶ እዩ ክብል እዩ ገሊጹ ነይሩ። እቲ እዋን እቲ ኩሉ እቲ ደርፍታትና ናብኡ ዝኣንፈተ፣ ትስፉው ናብ ናጽነት ዝኣንፈተ እዩ ነይሩ። ኣነ ሽዑ ኣብቲ እዋን እቲ ኣባል ጉጅለ ባህሊ ክፍለ ሰራዊት 16፣ ጉጅለ ባህሊ ሂላል እየ ነይረ። ሽዑ ፍሉጣት ዝነበራ ኣብቲ ድሮ ናጽነት ኣለዋ። ንኣብነት ሽዑ ዝደርፋ ዝነበርኩ ለይለይ ስየ ሓውና ትብል ሓንቲ ደርፊ ነይራ፣ ርክቦ ነቲ ጅግና ትብል ነይራ። ሓንቲ ህጁም እያ ተሪፋ፣ ሓንቲ ቅልዒት፣ ሓንቲ ቅላዕ እያ ተሪፋ፣ ሓንቲ ጽፍዒት፣ ኣባይካ ኣሎ ኣብ ገምገም ገደል፣ ሃየ ኣርክቦ ኢደ ኢድካ በል ትብል መንእሰይ ዝጽውዕ ነይሩ። ሓንቲ እያ ተሪፋ ኢና ንብል ነርና። እዚ ኣዝዩ ህቡብ ነይሩ ብሰራዊትን ብህዝብን ደጋገም። ንባዕሉ ሰምበል ትብል ሓንቲ ደርፊ ነይራትና። ምኽንያቱ ስነ ጥበበኛ ኮንካ እንታይ እዩ፣ ካብ ስላሰ ብርሃ እዩ ደርፋ። እንታይ እዩ ስነ ጥበበኛ ኮንካ ኩሉ ግዜ ብፍላይ ኣብ ሰውራ ከኣ ነቲ ዘሎ ኩነታት ትገልጽ፣ ዝሓለፈ ተስተንትን፣ ጽንዓት ከም ዝፍጠር ትገብር፣ ንስውኣትካ ትዝክር፣ ንመጻኢ ከኣ ትንበ እዩ እቲ ኣተሓሕዛ፣ እቲ ኩሉ ግዜ ዝሓስቦ ሓደ ስነ ጥበበኛ። ሕጂ መዓስ ናጽነትሲ ኣበይ እያ ክትውዳእ? ኣስመራ እኮ እያ ክትውዳእ፣ ሰምበል እያ ክትውዳእ ኢና ንብል ነርና። ኣብ ስላሰ ብርሃ ዝደርፋ ሰጣሕ ጎልጎል ሰምበል ትብል ነይራ ሓንቲ። ሰምበል ሰምበል ኣባኺ ይውዳእ እቲ ነገር ትብል ነይራትና። ናተይ እውን ነይሩ፣ ሰጣሕ ጎልጎል ሰምበል ኣባኺ ይውዳእ እቲ ነገር ትብል። ኣብ ከምዚ ሃዋህው ኢና ነርና። ኣብ ከምዚ ሃዋህው ከለና ኣሃዱና ኣብ ደቡብ ኢና ነርና። ኣብዚ ግንባር ደቀምሓረ ኢና ነርና። ኣብቲ እዋን እቲ ውዳበ ናይ ጉጅለታት ባህሊ ክቕየር እዩ እቲ ሓሳብ ነይሩ ናይቲ ውድብ ተታሒዙ ዝነበረ ስራሕ ማለት። እተን ጉጅለታት ባህልታት ተጸሚቖንሲ ብኣድማዒ መገዲ ከም ብሓድሽ ዝውደበሉ ስራሕ እዩ ተታሒዙ ነይሩ። እንታይ ግን ቅድሚ እቲ ፋሕፋሕ ምባል ናይቲ ሰብ፣ ቅድሚ ተኽሊጥ፣ ቅድሚ ካልእ ነገር ምምፅኡ ይሰነዳ ከከም ዘለዎ ተባሂሉ። ሕጂ ኩለን ጉጅለታት ባህሊ ንዓራግ ክእከባ፣ ኣብ ዓራግ ዜና ኩሉ ኣቑሑቶም ሒዞም መፂኦም። ክፍሊ ዜና ኣብኡ ባህሊ ውድብ ኣሎ፣ ካልኦት ጉጅለታት ባህሊ በዓል ክፍለ ሰራዊት 70፣ ክፍለ ሰራዊት 16፣ ክፍለ ሰራዊት 52፣ ናይ ክፍሊ ታዕሊም፣ ናይ ሓለዋ ሰውራ ጉጅለታት ኣብኡ ወሪደን ነይረን። እዚ ኣብ ግንቦት፣ ሚያዝያ ግንቦት ኣብኡ እዩ። ኣብ ግንቦት 1991 እዩ እዚ። ሕጂ ኣብኡ ናይ ምስናድ ስራሕ እዩ ተታሒዙ ነይሩ። እተን ጉጅለታት ባህሊ እቲ ዘለወን ትሕዝቶ በብተራ መድረኽ ተተኺሉ ኣብኡ ይስነዳ ነይረን። ኣብ ከምዚ እዋን እዩ ናጽነት መጽእ ማለት እዩ። 24 ግንቦት 1991 ናጽነት ትኸውን። ሓጎስን ፈንጠዝያን ማእለያ የብሉን፣ ክትገልጾ እውን ኣይትኽእልን ኢኻ እቲ እዋን። ሽዑ እቲ ዝነበረ ኩነታትሲ ኣዝዩ እቲ ዝለዓለ ሓጎስ እዩ ኣብ ህይወትና፣ ዝለዓለ ኣብ ህይወት ኤርትራውያን እቲ ዝለዓለ ሓጎስ እዩ። ከም ኩሉ ኤርትራዊ ሰብ ዓሊሉ ዘሊሉ ተሓጒሱ፣ ተደፋኒቑ ከኣ እባ ነቢዑ ብዙሕ ሰብ። ምኽንያቱ ስቕ ኢልካ ኣይኮነን እቲ ናጽነትሲ፣ ስጋብ ሽዑ ውዑይ ደም መንእሰያት ኢና ነፍስስ ነይርና። ብኩሉ ግንባራት ከም መስዋእቲ ይኽፈል ነይሩ። መኸተምታ ናይቲ መስዋእቲ ማለት እዩ ናጽነት። ናጽነት ዝኣክል ነገር መጺኡ ዓብዪ ሓጎስ እዩ። ሕጂ ኣብቲ ደርፍታት እንታይ እዩ፣ ቴክኒሻን ናይ ድምፂ ሓፋሽ ኤርትራ ተጋዳላይ ዮሴፍ ኪዳነ ማርያም ካብ ሃገር ሽዑ ብቐጥታ ንዓራግ እዩ መፂና። ኣብ ዓራግ መፂና። ምኽንያቱ እዘን ክጠቕሰን ዝፀናሕኩ ጉጅለታት ባህሊ እኩባት ስነ ጥበበኛታት እዮም ዘለዉ። ባህሊ ውድብ እውን ኣለዉ። ክልቲኡ ጉጅለ ንቦሎኛ ትኸይድ ጉጅለ እውን ካልእ ኣብኡ ተወዲባ ትለማመድ ነይራ። እቲ ዓራግ መዓት ጉጅለታት ባህሊ እየን ነይረንኦ ዝስነዳን ኣብኡ ዝዓስከራን። መፂኡ እሞ ናፅነት መፅያ፣ ናፅነት ዝኣክል መፅያ፣ ንስኹም ኢኹም እዞም ኣብዚኣ ዘለኹም ከዓ ሕጂ ቀልጢፍኩም ናይ ናፅነት ናይ ሓጎስ ናይ ናፅነት ደርፍታት ክትገልፅዎ ትኽእሉ ኣብዚ ኣለኹም። ሕጂ ሃየ እንታይ ሒዝና ኢና ነስመራ ክንከይድ፣ እንታይ ኢና ክንብሎ ንህዝቢ ተባሂሉ ዝከረኒ ኩላ ሰብ ክራር ኣልዒላ ገለ ኣልዒላ ብኩሉ ዝንጭሮታት ፋሕ ኢልና በቃ ፋሕ ኢልና የማን ፀጋም ኩላቲ ክትብሎ ትኽእል ኣብ ሓንጎልካ ድመፀካ ሽዑ ብዙሕ ሓጎስ ኣሎ። ብዙሕ ደርፍታት ወፂኡ ሽዑ ዝከረኒ ሽዑ ሙሉ ለይቲ ክመልእ ዝሓድር ዮሴፍ ደዲ ወደአ ይኸይድ ኣብኣ እመልእ ደዲ ወደአ ኣብታ ኣንደርግራውንድ ላቶ ኣብኣ ኣትዩ ይመልእ። ሽዑ ዝከረኒ ውላ ዓሉላ ኣስመራ ኣትያ ከምታ ቃላ ዝብል ነይሩ። ጓል እንከረ ዝደረፈታ ነይራ ሽዑ ኣብ ኣስመራ ባንዴራ ኤረይ ተተኺላ ኣላ ደቂ ኣምሓረ ሽግ ወሊዕላ ወይ በዓል ስረ ምስታ እዋን ሽዑ እያ። ደቂ ኣምሓረ ሽግ ወሊዕላ ወየ በዓል ስረ ትርፈኒ መንገፈራ ስቓይ ገቢዑ ወፂኡ ጅግና ዕድል ተወርዊሩ ጢዖ ቆሪሱ ዓሰብ ድራሩ ዓሰብ ኣብ ሰውራ እኮ ሕጂ ዝፅቡቕ ነገር ቅፅበታዊ ነገራት ሽዑን ሽዑን ኣብ ከሎ ናይ ምውፃእ ምስቲ ፍጻሜ ዝኸይድ ተመክሮ ኣሎ። ሽዑ ምሸት ሽዑ ምሸት ኣውፂና ከመይ ዝኣመሰለ ደርፊ ንቕርበሉ እኮ ነይሩ ኣብ ሰውራ። ሕጂ ከከምቲ ኣብ ኣእምሮኻ ዝመፅእ ክስታይ እዩ። በዓል ሃብቱ ሽዑ ኣብ ልዑለይ ጮማ ስቲለይ ፀባ ብጀኩ የለን ልበይ ዝረኸባ። ወሰደ ወሰደ ርሓሰ ወደይ ወሰደ ወሰደ ናርሓ ኸደይ ንዕሱብ ሰራዊት ናጎማምደይ ኣብ ልእርትሬ ሶም ናዓረደይ መሬት ዘንቀጥቅጥ ምስ ነጎደ ሺሾ በረዲታ ምስ ወረደ ብርሃኑ ይድብዝዝን ሓንሳብ ምስ ነደደ ብርሃኑ ይድብዝዝን እዩ ሓንሳብ ምስ ነደደ ሽጉ ምስ ነደደ። ሓወሰደ ናታር ሓወሰደ። ሓወሰደን ኣታ በዓል ስረ። ኣብሪካዮ ጸላም ዝነበረ፣ ኣጽጊብካዮ ጥሜት ዝሓደረ፣ ከዲንካዮ ዝባኑ ዝቖረረ፣ ኣጥሊልካዮ ጽምኢ ዝሓረረ። ኣንታ ዋልታ ህዝቢ ወፈደሕነይ፣ ድሕሪት ነይምለስ ምስ ጸነነይ። ሕጂ መለስ፣ ሕጂ መለስ ቅልጽሙ ዛመነይ፣ ሕጂ መለስ ካብ ዝኣመነ። ኣብ ልዕለይ ጨዋና ሲለይ ጸባ ብጀክኡስ የለን በረኻ። ኣብ ልዕለይ ጨዋና ስቲለይ ጸባ ብጀክኡስ የለን በረኻ። ፋሲል ተስፋይ እውን ናይ ክፍሊ ታዕሊም ሽዑ ዘውፅኦ ነይሩ። መርሓባ መርሓባ እንኳዕ ደሓን መጻኺ ስየ ሩባ ትብል ዝከረኒ። ተስፋ ልደት ናይ ክፍለ ሰራዊት 52 መርቕዋ ዓጠንቲ ደብሪ ደባላይ ተቐበል ብዕሊ ዕምበባ ንጸጋ ሰብ ሕድሪ። መርቕዋ ዓጠንቲ ደብሪ ደባላይ ተቐበል ብዕሊ ዕምበባ ንጸጋ ሰብ ሕድሪ ዕልል በላሉ ንኽብሪ። ግርማኹም እዩ ፈደሕን ኢኹም ተቐበልዎ ቅርዓት ወፂኹም። ብዙሕ እዩ። ኣነ ሽዑ ከም ሰበይ ድማ ኣነ ሓንቲ ደርፊ ኣውፅኤ ብኽራርን ብፍሉትን ትዕጀብ ማለት እዩ። ቅሰን ከላዕሎ ክቡር ሽሙ ከላዕሎ ቅሰን ኣብታ መቓብርካ እንታ ክብሎ ዓበረን ክቡር ቃልካ ሸብረይ ኣብፅሐ ኣለኹ ምዕራፍ ከምታ ሕድረይ ከላዕሎ ክቡር ሽሙ ከላዕሎ ቅሰን ለይንሓዋሩ እንታ ክብሎ ዘከርክዎ ክቡር ሽሙ ከላዕሎ ቅሰን ኣብታ መቓብርካ እንታ ክብሎ ኣይዓበረን ክቡር ቃልካ ናሸብረይ ኣብፂሐ ኣለኹ ምዕራፍ ከምታ ሕድረይ። ከላዕሎ ክቡር ሽሙ ከላዕሎ ቅሰን ለይንሓዋሩ እንታ ክብሎ ዘከርክዎ ክቡር ሽሙ ከላዕሎ ቅሰን ኣብታ መቓብርካ እንታ ክብሎ ኣይዓብረን ክቡር ቃልካ ናሸብረይ ኣብፂሐ ኣለኹ ምዕራፍ ከምታ ሕድረይ። ኣብቲ እዋን እቲ ዘን ክትጠቕሰን ዝጸናሕካ ተዘከርቲ ደርፍታት እየን። ምስቲ ዝነበረ ሓጎስ፣ ምስቲ ዝነበረ ሃዋሁ። እምቧ፣ ኣብቲ እዋን እቲ እሞ ከምዚ ቀዲመ ክትንክፎ ዝጸናሕኩ፣ እቲ ስምዒት ከቢድ እዩ፣ ዝተሓዋወሰ እዩ። ገለ ብረት ኣልዒላ ንላዕሊ ትትኩስ፣ ገለ ሆ ትብል ተሓቋቒፋ፣ ገሊኣ ተስተንትን። እንታይ ማለት ድዩ? ናጽነት መጺኡ ተጋዳላይ ኮንካ ማለት መስዋእቲ ጠጠው ኣቢልካ ኣብ ኲናት ማለት እኳ እዩ። ሽዑ ኣብኡ ኣብቲ ዓራግ ዝከረኒ ዓብዪ ድግስ ተገይሩ ብኡ ኩሉ እዚ ጉጅለታት ባህሊ ዘለዎ ባህሊ ውድብ ኩሉ ኣብቲ ከባቢ ዘሎ ተጋዳላይ ሓደ ገዲም ተጋዳላይ ናይ ሱሳታት ሶታይ ንብሎ ሕጂ ናይ ክብሪ እሱ እዩ ዝገደመ ኣብቲ ከባቢ ከም ናይ ክብሪ ጋሻ ኮፍ ኣቢልካ ኣብኡ ዓብዪ ዓብዪ ስነ ስርዓት እዩ ተገይሩ ናይ ናጽነት። ብዓብዩ ግን ከም ስነ ጥበበኛ ቀልጢፉ ገለ ክምህዝ እዩ ዘለዎ እቲ ብሓንጎሉ ዝመጽእ። ኩሉ ሰብ እዚ ዝጠቐስክዎ እኮ በዓል ተፈኖ ሽዑ ስዮ ማይ ስዮ ማይ ኣበልካዮም ማይ ዝብል በዓል መርሃዊ ገለ ብዙሕ እኮ ደርፍታት ሽዑ ዝወፅእ ኣብታ እዋን እቲኣ ብልጭ ኢሉ እዩ ዝመፀካ ሽዑ። ኣብቲ ግጥሚ፣ ኣብቲ ዘሕልፎ ዝነበረ መልእኽቲ፣ ኣብቲ ዜምኡ፣ ኣብ ኣእምሮ ነፍሲ ወከፍ ዜጋ ሰሪጹሉ ዘሎ ምኽንያት እንታይ እዩ ትብል? ደርፍታት ሰውራ ሰረጽቲ እዮም። ሰራጽነቶም ልዑል እዩ ኣብ ህዝቢ። ምኽንያቱ ነቲ ህልው ኩነታት ብልክዕ እዮም ዘንጸባርቕዎ። ከምዚ ንቐልዓለም ንገለ ኣይኮኑን ዝድረሱ። ብልክዕ ነቲ ሰውራ ብዝገልጽ፣ ነቲ ዝኽፈል መስዋእቲ፣ ነቲ ዝካየድ ዘሎ መሪር ቃልሲ ዝገልጽ ህዝባዊ ተሳታፍነት፣ ነቲ ዝረአ ጅግንነት ኣብ ባይታ ብቐጥታ ንዕኡ ስለ ዝገልጹ፣ እቲ መልእኽቲ ናብ ዝኾነ ኤርትራዊ ብቐጥታ እዩ ናብ ደሙ ዝኣቱ። ሽዑ እዮም እኮ ምሳና ዝደርፉ። እቲ ኣብ ስተጅ ሽዑ ኣቕሪብካዮሲ ሽዑ ምሳኻ ደርፍ እቲ ሰብ። ንጽባሒቱ ደርፎ። ምኽንያቱ ተቖለብቲ እዮም፣ ተተሓዝቲ እዮም። ምኽንያቱ ነቲ ህይወት ብልክዕ እዮም ዝገልጽዎ፣ ነቲ ህይወት ሰውራ ብልክዕ ስለ ዝገልጹ፣ እቲ ሓደ ካብቲ ዝለዓለ ብልጭኦም ክኸውን ዝኽእል ግጥሞም ማለት እዩ። ደርፍታት ሰውራ እኮ ናይ ሓፋሽ እዮም፣ ናይ ሓፋሽ እዮም። ዋላ ኣነ የውጻዮ፣ ንስኻ ኣውጻዮ፣ እቲ ሓደ የውጻዮ፣ ናይ ሓፋሽ እዮም። ምኽንያቱ ሓፋሽ ዋላ እቲ ዝገጠመ ሓደ ገጢሙ ነቲ ሓደ ወይ ነቲ ሓንቲ ይህብ፣ ሓደ ዜማ ኣውፂኡ ነቲ ሓደ ይህብ። ተመላሊእኻ እዩ ዝስራሕ ነይሩ። ተመላሊእኻ ትፀርቦም። ሓፋሽ እውን ርእይቶ ህብ ኣብኡ፣ እታ ጋንታ እውን ትሰምዖ። ሕጂ ይፅረብ ኣብኡ። እቲ ሓፋሽ ከኣ ናታ ርእይቶ ትህብ። ኣብዚኣስ ከምዚኣ ተትውሰኽ፣ እዚኣስ ከምዚኣ ተተኣትዋ ተባሂሉ፣ ብዙሕ ቅመማት ትውሰኾ ሽዑ ይመጽእ። ናይ ብዙሓት ርእይቶ ከኣ ንኹሉ ግዜ ሓያል እዩ። ብዘየጠራጥር መገዲ ብውህደት ተሰርሐ ስራሕ ካብ ሓደ ርእሲ ክልተ ርእሲ፣ ካብ ክልተ ርእሲ ሰለስተ ኣርባዕተ ርእሲ እዩ ዝሓልፎ ዘሎ። ዝበለጸ እዩ እናኾነ ዝኸይድ። ኩሉ ግዜ ደርፍታት ሰውራ ሓደ ካብቲ ምስጢር ናይ ኣድማዕነቶም እቲ ብውህደት ዝስርሕሉ ዝነበሩ እዩ። ኣብቲ እዋን እቲ ከመይ ነይሩ እቲ ስቱድዮ ትመልእሉ ዝነበርኩም? ሕጂ ክትዝክሮ ከለኻ እቲ ናይ ቴክኒክ ኣሰራርሓ ንባዕሉ። ኣብኡ ሕጂ ምስ ሎሚ ዘሎ እንድሕር ከተወዳድሮ ዝከኣል ኣይኮነን። ኣንደርግራውንድ ንኣብነት ኣብ ትሕተ ባይታ ኮንካ ትመልኦ፣ ድምፂ ከይኣቱ፣ እታ ሃደሚ ሓንቲ ኣፍ ደገ ኣላታ፣ ዋርድያ ኮፍ ተብል፣ ብኡ ሰብ ህሆ ከይብል፣ ጠለበጊዕ ከይመፃ፣ ዝኾነ ካልእ ድምፂ ከይግበር፣ ስቱድዮ ኣይሕሰብን እዩ። ንኣብነት ደርፍታት ናትና፣ እዚ ጉጅለ ባህሊ ሂላል ክፍለ ሰራዊት 16 ዝመላእናዮ፣ ኣብ ኣኻውሕ ኣፍዓበት፣ ኣብቲ ወሰን ኣፍዓበት፣ ኣብቲ ቃልዕ፣ ኣብቲ ካውሕ ኮይንና ኢና መሊእናዮ። ኣብቲ በዓትታት ኣብኡ ዘሎ፣ ኣብኡ ኮይንና ኢና መሊእናዮ። ኩሉ ንፋስ ኣሎ፣ ገለ ኣሎ፣ ኩሉ ዝከኣለካ ናብቲ ሽኩሹክ በዓቲ ትኣቱ፣ ኣብ ከውላ ኣቲኻ ትመልእ። ጥበብ እዩ፣ ኩሉ ነብሱ ጥበብ እዩ እቲ ስራሕ። እዚ ደርፍታት እዚ ክትሰምዖ ከለኻ ሻባይ፣ ዓመት መጸ እዩ ዝድረፍ። እንታይ ይቕጅል ይብለካ ወይ እንታይ ስምዒት ይፈጥረልካ? ንድሕሪት ዓመት እናወሰኸ እዩ ዝኸይድ። እወ፣ ግዜ እናበልዐ ክኸይድ ከሎ ኩሉ ግዜ እቲ ትዝታ ከዓ እንዳሓየለ እዩ ዝኸይድ። እዞም ደርፍታት እዚኦም ብፍላይ እቲ ዝነበረ ኩነታት ኣብ ቅሱን እዋን ኣይኮኑን ዝወፁ ነይሮም ደርፍታት ሰውራ። ሕጂ ብቐጥታ ነቲ ኩነታት እዩ ዘዘኻኽረካ። ሽዑ ነቲ ኩነታት እዩ ዘዘኻኽረካ። ንኣብነት ናጽነት ምጽእ ምስ በለሲ ኣነ ከም ሰብ፣ ከም ተጋዳላይ ዘሊለ በቃ ፈንጢዘ ኩሉ ነገር ሓጎስ፣ ኩሉ ሳብ ዓንቀረይ በቃ ጨዲረ። ኣውቶማቲካሊ ግን ዝረኣየካ ኣሎ። እቶም ዝቐበርናዮም መጓይተይ፣ መጋድልተይ፣ ምሳይ ኣብ ማእቶት፣ ኣብ ኲናት፣ ኣብ ኩሉ፣ ኣብ ትምህርቲ፣ መዋፍርተይ፣ መዋፍርቲ ገድሊ፣ ናብቲ ዝኸፍአ ምረት መዋፍርተይ። ድፋዓትና ኩሎም መሬት ቀዲዱ እዩ ተጋዳላይ ኣብኡ ይቕመጥ ነይሩ። ካብ ደብዳብ ነፈርቲ፣ ካብ መዳፍዕ ንዕቆበሎም። እዚኦም ኩሎም ረኣዩኻ። እቲ ሽዑ ዝነበረ ሓባራዊ ህይወት ይቕጀለካ። ብምሉኦም ደርፊ ናይ ሰውራ ተሰሚዕኻ ናብቲ ቦታ ኢኻ ትግዕዝ። ኣብቲ እዋን ኢኻ ትግዕዝ። ሽዑ ዝነበረ ፍቕሪ፣ ብጻይነት። እዚ እኮ ኣብ ዓለም እውን ብርቂ ተርእዮ ዝድገም ነገር ኣይኮነን እኮ። ንሕና ኤርትራውያን ኣብ እዋን ብረታዊ ቃልሲ ዝሰራሕናዮ ታሪኽ፣ ዝሓለፍናዮ ህይወት ኣብ ዝኾነ እዋን ክድገም ዝኽእል ኣይኮነን። ከምኡ ዓይነት ሰውራ፣ ከምዚ ዓይነት ተወፋይነት ናይ ሰባት ዘለዎ ሰውራ ክድገም ኣይክእልን። ነዚ ዘዘኻኽረካ። ኩሉ ግዜ ናጽነት ከነብዕል ከለና፣ ዋግኡ ኩሉ ግዜ ንዝክር፣ ዋጋ እቲ ናጽነት መስዋእቲ ምዃኑ። እዛ ናትካ ቅሰን ትብል ደርፊ ሓንቲ ካብአን እያ። ብተንቀሳቓሲ ፊልም እውን ተሳኢላ እያ። ኣበይ ቦታ እዩ ነይሩ ሽዑ? እስኪ እቲ ኩነታት ምልስ ኢልካ። ካብተን ቀዳሞት ተሳእላ እውን ክትከውን ትኽእል እያ። ኣብ ድሕሪ ናጽነት ብሚኒስትሪ ዜና ሓደ መልእኽቲ መጺእኒ። ኣነ ኣብ ደቀምሓረ ኣባል ሃገራዊ ወተሃደራዊ ባንድ ኣባል ማርሽን እየ ነይረ። እዛ ደርፊ ቅሰንስ ክንስእላ ደሊና እሞ ነስመራ ክትመጽእ ቦታ ክንመርጽ ተባሂሉ። ሕጂ ሰኣልቲ በዓል ፍጹም ገብራይ፣ በዓል ተዓገስ ነይሮም፣ ሓደ ጉጅለ ነይሩ ተዳልዩ ማለት እዩ ነዚኣ ንኽስእላ። ሕጂ እቲ ሓሳብ እንታይ እዩ? እቲ ትሕዝቶ ቅሰን ኣብታ መቓብርካ እዩ ዝብል። ሕጂ ነዚኣ ኣብ ሓወልቲ ናይ ስውኣት ክንስእላ ኣለና ተባሂሉ። ኣብ ሓወልቲ ናይ ስውኣት ኮንካ ክትድረፍ ኣለዋ። ኣብኡ ክትሰኣል ምስ ተመደበ፣ ሓወልቲ ግን ሽዑ ብዙሕ ዝውቱር ኣይነበረን። ሓወልቲ ኣበይ ኣላ ተባሂሉ ጀማሚሩ ነይሩ። ሽዑ ኣብ ኤርትራ ኣብ ገለ ከባቢታት ይጀማምር ነይሩ ሓወልቲ ናይ ስውኣት ምስራሕ ኣብ ዓድታት ወይ ኣብ ገለ ገለ ቦታታት። ኣብ ነፋሲት ኣላ ሓንቲ ሓወልቲ ተባሂሉ። ካብ ኣስመራ ነፋሲት ከድና ኢና እታ ሓወልቲ ደሊና፣ ኣብታ ሓወልቲ ኢና ከድና ስኢልናያ። ዝከረኒ ሽዑ ተዳሊና ኣብታ ሓወልቲ ኮይነ ደርፊ ጅምር ከብል ከለኹ ካሜራታቶም ኣዋዲዶም ኩሎም ሰኣልቲ ግመ ብደብረ ቢዘን ተዓዃሊሉ፣ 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 ኣጸልምት ኣቢልዋ ኮፍ። እወ። በቃ፣ ሙሉእ መዓልቲ ክንጽበዮ ውዒልና፣ ኣብ ካልእ ክንከይድ ኣይንኽእልን። ሓወልቲ፣ እሳይ ኣብቲ ከባቢ፣ ኣብዚ ቀረባ ማለት፣ ካብ ኣስመራ ከድካስ ቀልጢፍካ ትረኽባ። እወ። ኣብኡ ውዒልና፣ ብነፋሲት ከድና ኣብቲ ከተማ፣ ሓንሳብ ሻሂ ሰቲና፣ ምስ ተቐንጠጠ እቲ ግመ፣ መሊስና ኢና መሊእናያ። ምኽንያቱ ሓወልቲ እሳ እያ ዝሓሸት ነይራ ሽዑ፣ ነፋሲት። እስኪ ስምዒትካ ከመይ ነይሩ ሽዑ ክትዝክሮ ከለኻ? ሽዑ ምሉእ ዕጥቂ ዝነበሮ፣ ነቲ ናይቲ እዋን እቲ ዝነበረ ዕጥቂ ናይ ተጋዳላይ ዘንጸባርቕ እዩ ነይሩ። እስከ ግለጸልና እስኪ ከመይ ነይሩ ሽዑ? ኣብ ድሕሪ ናጽነት ከምኡ ዓይነት ተሓርያሲ ክትሰኣል ናዚ ዓቢ ነገር። ሽዑ እውን ኣብቲ ናይ ድምፂ ሓፋሽ ድያ ራብዓይ ገለ ወፂኣ ሽዑ ገለ ስራዕ ነይሩ። ኣብቲ ዓመት ዝበዝሐ ዝተመርፀ ደርፊ፣ ዝተደርፈ ደርፊ ድምፂ ሓፋሽ ገለ ከምኡታት እውን ነይሩ። ሕጂ ተሓርያ ኣብኡ ኣብ ከምዚ ቦታ ከይዳ ብሚኒስትሪ ዜና ክትሰኣል ዓቢ ነገር እዩ። ሽዑ ንዓኣ ዝግባእ ምቅራብ ከዓ ክትገብር ኣለካ። ዕጥቅኻ ከምታ ዝነበርናያ ሜዳ ዝነበርናያ ና ዕጥቅና ደይወረድና ነርና። ሽዑ ምስ ዕጥቂ ነይሩ ኩሉ ተጋዳላይ። ዕጥቀይ ሙሉእ ካላሽናይ ዓጢቀው ከምታ ዝነበርናያ ጌርካ ተሳኢላ። ኣዝዩ ጽቡቕ ነገር እዩ፣ ዓቢ ነገር እዩ። ሽዑ ፍሉይ ነገር እዩ። ሽዑ ኣብቲ እዋን ምስቲ ሽዑ ኩሉ ሙሉ ሓጎስ ናይ ናጽነት ኣሎ፣ ዝኽሪ ናይ ስውኣት ኢኻ ትስንድ ዘለኻ። ጽቡቕ ነገር እዩ። ንድሕሪት ክመልሰካ ሻባይ፣ እዞም ኣቐድም ኣቢልና ክንሰምዖም ጸናሕና ደርፍታት ኣበርክቶ ዝገበሩ ካልኦት እውን ኣለዉ። ክሳብ ክንደይ ቅጽበታዊ ነይሩ ክንብል ንኽእል? ስነ ጥበብ ከምዚ ብልጭታ እንድዩ። ኣብ ኣእምሮኻስ ሓንሳብ ማሕተ ኢላትካ እኮ ተወዲኣ እያ ሽዑ፣ ምዝርዛራ መፍታላ ጥራይ እዩ ሽዑ። እታ መሰረታዊት ሓሳብ ጥራሕ ብልጭ ክትብለካ ኣለዋ። ነቲ ኩነታት እቲ ትገልጽ። ሽዑ ሓንሳብ ኣብ ስምዒት እንድሕር ኣቲኻ ክትጽሕፎ ክትደርሶ ጸገም የለን። ኣብ ሰውራ ሕጂ እቲ ዝበዝሕ ከም ዝቐዲመ ዝጠቐስክዎ ብዙሕ ካብኡ ቅጽበታዊ መደብ ክዳሎ እዩ ምስ ተባህለ ኩሉ ሰብ በትን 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 ግጥሚ ይገጥም ገጣማይ በቲኣ ዜማ ይወፅእ ድርብ ዝገብር ኣሎ ኩሉ ዝዓሞ ኣሎ። ሽዑን ሽዑን ኮፍ ናይ ምባል ኣብ ሜላ ኣሰራርሓ ነይሩ። እቲ ዝገዝኣካ ግን ኩሉ ግዜ እቲ ኩነታት እዩ። ናጽነት ዝኣክል መጺኡሲ ንኣብነት ዋ ንናጽነት ኢና ንጋደል ነርና፣ ንናጽነት ኢና ህይወት ክንደይ ብሉጻት ንኸፍል ነርና፣ ንናጽነት ክንደይ ጸሚእና ደሚና ኩሉ ወዲ ሰብ ከሕልፎ ዝኽእል ከርተት ኩሉ ጌርናዮ ተጻዊርናዮ። ናጽነት መጺኡ ክበሃል ከሎ ሕጂ ኣብ ኣእምሮኡ ስነ ጥበበኛ ኩሉ ግዜ ገለ ክብል እዩ ብልጭ ትብሎ። በዚ ምኽንያት እዚ ሕጂ ምስቲ ኩነታት ስለ ተውፅኦም ብቕጽበት ተውፅኣሉ ኣሎ። ከምዚ ተቐዲመ ዝጠቐስክዎ እኮ ኣብ ሽዑ ምሸት ኣውፂኻ ንመድረኽ ዝቐርብ ነይሩ። ብዙሓት ካብ ጉጅለታት ባህልና ሕጂ ካብ ሳሕል ዝመፀት ጉጅለ ባህሊ ኣብ ከበሳ ወፂኣ ዑደት ትገብር ከላ ነቲ ኩነታት ናይቲ ከባቢ ዝምልከት ኣጽኒዓ ሽዑ ደሪሳ ኣብኡ ከላ ተቕርቦ ነይራ። መደብ እዚ ሕጂ ልሙድ ኣሰራርሓ እዩ ነይሩ። ነቲ ከባቢ ዝምልከት ፍልይ ዝበለ ብድራማ መልክዕ ድዩ፣ ብደርፊ መልክዕ ድዩ፣ ብግጥሚ መልክዕ ድዩ፣ እዚ ተመክሮ እዚ ነይሩ። ሕጂ ኣብ ሰውራሲ ብተወፋይነት እዩ እቲ ሰብ ከዓ ዝሰርሕ። ብሓጎስ ከይደቀስካ ክትሓድር ሓንቲ ገለ ከምዛ ናይ ደርሆ እንቋቑሖ ኣውድቕ ተብላ ጥብ ከተብል ሓንቲ ዜማ ከምዚ ብቕጽበት ከዓ ስንዕ ስናዕ ኣይኮነን። እታ ጉጅለ ከዓ ኣላ፣ እቲ ጋንታ ከዓ ኣሎ። ተጸሪቡ እዩ ዝወፅእ ኣብኡ ብርእይቶን ብነቐፌታን እዩ ዝሓልፍ። ሕጂ ኣሰራርሓና ከምኡ እዩ ነይሩ። ኣብ መወዳእታ ምስዚ ክንጠቕሶ ጸናሕና ደርፍታት፣ ምስዚ ዘይምኖ ዝኽርታት ዘለዎ ደርፍታት ኣብ ግምት ብምእታው እንታይ ክትብል ምደለኻ? ኩሉ ግዜ ደርፍታት ሰውራ ሓወልትና እዮም። ነቲ ሰውራ ብቐሊል ዝገልጽዎ ደርፍታትና እዮም። ነቲ ኤርትራዊ ዘካየዶ ቃልሲ፣ ነቲ ዘይስገር ዝመስል ዝነበረ ብድሆ ኣብ ምስጋር ዝተሓልፈ መስገደል፣ ዝተኸፍለ ዋጋ ደርፍታትና ዓቂቦሞ ኣለዉ። ኣብ ደርፍታትና ኣሎ ኩሉ። በብመድረኾም ነቲ ኣብ እዋኖም ዝነበረ መድረኻት ዓቂቦም እዮም ዘለዉ። ብሉጻት ቅርስታት እዮም። እዚኦም ብግቡእ ክዕቀቡ፣ ዝመጽእ ወለዶ ከስተማቕሮም፣ ወለዶና ታሪኹ ኣክንዲ ክዕቀቡ ንወለዶታት ክሰጋገሩን ክኽእሉ ኣለዎም ዝብል ሓሳብ ኣለኒ፣ ርእይቶ ኣለኒ። ኣቶ መኮነን ኪዳነ ኣብ ባህላዊ ጉዳያት ህግደፍ ዳይሬክተር ጨንፈር ምርምርን ስነዳን፣ ርሑስ በዓል ናጽነት ንምነየልካ። ኣቐንየለይ። ዓሳ፣ ንገሊኣ ግንባራ ዘፍስሳ፣ ንገሊኣ ሓመዳ ዘልብሳ፣ ብቐደሙ ዛሕዚሑ ወሪሳ፣ ዛሕዚሑ ወሪሳ፣ ዛሕዚሑ ወሪሳ። ካብ ፈልባዶን ኣቢልካ ብጉራዕ፣ ፎርቶ ማሕጻ ወዲቕካዮ ድራዕ። ፎርቶ ማሕጻ ናብቲ ዓቢ ዕርዲ፣ ጥልያን ዝሃነጾ ጎዳጉዲ። ብዙሕ ውሻጦ ብዘይ ዓንዲ፣ ሬሳ መሊእካያ በራኽ ዓዲ። እዋይ በራኽ ዓዲ፣ እዋይ በራኽ ዓዲ፣ እዋይ በራኽ ዓዲ። ዓሎሎሎ፣ ዓሎሎሎ፣ ኣስመራ ኣቲኻ።